ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 21 ሓምለ 2023 ኣብ ዝተዳለወ ዜናታት፣ እቶም ዝሓለፈ ወርሒ ሰነ ካብ ኢትዮጵያ ዝተሰጉ ኤርትራውያን ኣበይ ኣለዉ ብዝምልከት ዝወፀ ጸብጻብ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድን ፕሬዚደንት ዩክሬን ቮሎዲሚር ዜለንስክን ገይሮሞ ዘለዉ ናይ ቴሌፎን ርክብን ንኣብይ ኣሕመድ ቀሪቡሉ ዘሎ ዕድመን፣ ዩክሬን ካብ ኣሜሪካ ዝተቐበለቶ ኩልኩል ቦምባታት ክላስተር ኣብ ጥቕሚ ተውዕል ምህላዋ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሩስያ ካብቲ ምስ ዩክሬን ብጸሊም ባሕሪ እኽሊ ንምስዳድ ገይራቶ ዝነበረ ስምምዕ ድሕሪ ምውጻኣ፣ ፕሬዚደንት ዩክሬን ቮሎዲሚር ዜለንስኪ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብቴሌፎን ዝርርብ ኣካይዱ ምህላው ተገሊጹ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ፕሬዚደንት ዩክሬን ቮሎዲሚር ዜለንስኪ ኣብ ዝገበሮ ናይ ቴሌፎን ርክብ፣ ንኽልቲአን ሃገራት ኣብ ዘገድሱ ኣህጉራውን ክልታውን ጉዳያት ከም ዘተዩ ክግለጽ እንከሎ፣ ኣብ መንጎ ዩክሬንን ሩስያን ሰላም ዝመጸሉ መንገድታት ኣመልኪቶም እውን ከም ዝተዛተዩ ቀዳማይ ሚኒስትር ኣብይ ኣሕመድ ኣብ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ዘርጊሑ ኣሎ። ብወገን ናይ ኢትዮጵያ ማዕከናት ተዘርጊሑ ኣብ ዘሎ ዜና ድማ፣ ፕሬዚደንት ዩክሬን ቮሎዲሚር ዜለንስኪ ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ዩክሬን ክበጽሕ ዕድመ ከም ዘቕረበሉ ተገሊጹ። ኢትዮጵያ ኣብ መጋቢት 2022 ሩስያ ኣብ ልዕሊ ዩክሬን ዘካየደቶ ወራር ንምኹናን ኣብ ውድብ ሕቡራት ሃገራት ኣብ ዝተኻየደ ድምፂ ናይ ምሃብ መስርሕ ድምፂ ካብ ምሃብ ካብ ዝተቖጠባ ሸሞንተ ሃገራት ኣፍሪቃ ሓንቲ እያ ነይራ። ብመሰረት ወግዓዊ መርበብ ሓበሬታ ፕሬዚደንት ዩክሬን ቮሎዲሚር ዜለንስኪ ኣብቲ ምስ ቀዳማይ ሚኒስትር ኣብይ ኣሕመድ ብቴሌፎን ዝተገብረ ርክብ፣ ብዛዕባ እቲ ሩስያ ብበይናዊ ተበግሶ ካብ ስምምዕ እኽሊ ብመንገዲ ጸሊም ባሕሪ ምስዳድ ምውጻእን ዘይሕጋዊ ዕንቅፋት ትራፊክ ባሕርን ከምኡ ድማ ኣብ ልዕሊ ወደባትን ትሕተ ቅርጺ ጸዓትን ዩክሬንን ዝፍጸም ዘሎ መጥቃዕትታትን ኣመልኪቱ መግለጺ ከም ዝሃበ ተገሊጹ። እዚ ኣብ መንጎ ቀዳማይ ሚኒስትር ኣብይ ኣሕመድን ፕሬዚደንት ዩክሬን ቮሎዲሚር ዜለንስኪን ተገይሩ ዘሎ ርክብ ናይ መጀመርታ ናይ ቴሌፎን ርክብ እዩ። ፕሬዚደንት ዩክሬን ቮሎዲሚር ዜለንስኪ ብመሰረት እቲ ሕጂ ፈሪሱ ዘሎ ምስ ሩስያ ተገይሩ ዝነበረ ስምምዕ እኽሊ ብመንገዲ ጸሊም ባሕሪ ምስዳድ ኣብ ትሕቲ ዝብል ተበግሶ ኣስታት 300,000 ቶን እኽሊ ናብ ኢትዮጵያ ከም ዘብጽሐትን ብተወሳኺ ዩክሬን ኣስታት 90,000 ቶን እኽሊ ከም ሰብኣዊ ሓገዝ ናብ ኢትዮጵያ ከም ዘብጽሐትን ኣብቲ ርክብ ከም ዘጉልሐ ተገሊጹ። ቮሎዲሚር ዜለንስኪ ብተወሳኺ ንቀዳማይ ሚኒስትር ኣብይ ኣሕመድ ዩክሬን ዋሕስ ዓለም ለኻዊ ውሕስነት ምግቢ ኮይና ክትሰርሕ ምዃና ደጊሙ ከረጋግጽ እንከሎ፣ ምስ ኢትዮጵያ ዘለዋ ክልታዊ ዝምድና ብፍላይ ድማ ኣብ መዳያት ጸጥታን ዲጂታላይዜሽንን ንምዕባይ ተገዳስነት ከም ዘለዎ ገሊጹ። ኣብ መወዳእታ ናይቲ ርክቦም ከኣ ቮሎዲሚር ዜለንስኪ ንቀዳማይ ሚኒስትር ኣብይ ኣሕመድ ናብ ርእሰ ከተማ ዩክሬን ኪየቭ ምብጻሕ ከካይድ ዕድመ ኣቕሪቡሉ ኣሎ። ኣብ ዝሓለፈ ሰነ 2023 ኮሚሽን ሰብኣዊ መሰላት ኢትዮጵያ ኣብ ልዕሊ እቶም ኣብ ኢትዮጵያ ብፍላይ ድማ ኣብ ኣዲስ ኣበባ ዝነብሩ ኤርትራውያን ስደተኛታትን ሓተቲ ዕቑባን ክግበር ዝጸንሐ ማእሰርቲ ደው ከብል ጸዊዑ ነይሩ። ብዙሓት ካብቶም ኣብ ኣዲስ ኣበባ ዝነብሩ ሓተቲ ዕቑባን ስደተኛታትን ኤርትራውያን ናብቲ ኮሚሽን ብዘቕረብዎ ጥርዓን እዩ እቲ ምሕጽንታ ከም ዝወጸ ጸብጻባት ዘመልክቱ። እቲ ኮሚሽን ብዙሓት ኤርትራውያን ሓተቲ ዕቑባን ስደተኛታትን መረጋገጺ ሰነድ የብልኩምን ተባሂሎም ኣብ ኣዲስ ኣበባን ኣብ ዝተፈላለያ ንኡሳት ከተማታት ኢትዮጵያን ብዘይ ትእዛዝ ቤት ፍርዲ ብፖሊስን ኣካላት ጸጥታን ተኣሲሮም ከም ዘለዉ ኣፍሊጡ እዩ። ገለ ካብኣቶም እውን ድሕሪ ነዊሕ ግዜ ከም ዝተፈትሑ ጸብጻባት ይገልጹ። ይኹን እምበር ምሕጽንታ ናይቲ ኮሚሽን እናሃለወ ኣካላት ጸጥታ መንግስቲ ኢትዮጵያ ኣብ መወዳእታ ሰነ 2023 ኣብታ ሃገር ክነብሩ ዝጸንሑ ኣስታት 200 ዝኾኑ ኤርትራውያን ብሓይሊ ናብ ሃገሮም ኤርትራ ክመልስዎም እዮም ተራእዮም። ብኡ ንብኡ ከኣ ነዚ ጉዳይ ብቐረባ ዝከታተል ዝነበረ ኮሚሽን ሰብኣዊ መሰላት ኢትዮጵያ ትሕቲ ዕድመ ዝርከብዎም ኣስታት 200 ዝግመቱ ኤርትራውያን ብግዴታ ናብ ኤርትራ ምምላስ ከም ዘሻቐሎ መግለጺ ኣውጺኡ ነይሩ እዩ። እቲ ኮሚሽን ብመሰረት ኣህጉራዊ ሕጊ ሰብኣዊ መሰላትን መትከላት ዘይምምላስን ዝኾነ ሰብ ናብታ ስቅያት፣ ጭካነ፣ ኢሰብኣዊ፣ ዘዋርድ ኣተሓሕዛን መቕጻዕትን ዝረኣየላ ወይ ከጋጥሞ ከም ዝኽእል ዝፈርሐ ሃገር ንኸይምለስ ውሕስነት ክወሃቦ ዘገድድ ምዃኑ ብምጥቃስ ነቲ ዝተወስደ ስጉምቲ ነቒፍዎ እዩ። ትካል ኣገልግሎት ጉዳይ ስደተኛታትን ተመለስትን ኢትዮጵያ ግን ኩሎም እቶም ዝተሰጎጉ ምዝጉባት ስደተኛታት ወይ ሓተቲ ዕቑባ ኣይኮኑን ክብል እዩ ነቲ ክሲ ዝነጸጎ። ማዕከን ዜና ቢቢሲ ዘዘራረቦም ስደተኛታት ግን ትካል ኣገልግሎት ጉዳይ ስደተኛታትን ተመለስትን ኢትዮጵያ ወረቐት ስደተኛታት ይህብ ከም ዘየለ እዮም ዝገልጹ። ምስዚ ጉዳይ ብዝተሓሓዝ ክኢላታት ውድብ ሕቡራት ሃገራት መንግስቲ ኢትዮጵያ ንኤርትራውያን ብሓይሊ ናብ ሃገሮም ምጥራዙ ብህጹጽ ደው ከብሎ ጸዊዖም እዮም። ኣብ ውድብ ሕቡራት ሃገራት ተጣበቕቲ ሰብኣዊ መሰላት ፍሉይ ተኸታታሊ ኩነታት ሰብኣዊ መሰላት ኤርትራ መሓመድ ባበከር ዝርከብዎም ላዕለዎት ክኢላታት ኣብ ዘውጽዎ መግለጺ ጃምላዊ ምስጓግ ብዓለም ለኻዊ ሕጊ ኩልኩል እዩ ክብሉ እዮም ነቲ ናይ ኤርትራውያን መስጓግ ክኹንንዎ ዝተራእዩ። ብሰንኪ እቲ ዝተኻየደ ጃምላዊ መስጓግ ስድራ ቤታት ከም ዝተበታተናን ወለዲ ናብ ኤርትራ ምስ ተሰጎጉ ደቆም ኣብ ኢትዮጵያ ዝተረፈሉ ኩነታት ከም ዝተፈጥረ ይግለጽ ኣሎ። ማዕከን ዜና ቢቢሲ ነዚ ኣመልኪቱ ምስ ናብ ኤርትራ ዝተሰጉ ኣባላት ስድራ ቤት ዘለዎም ኤርትራውያን ዝርርብ ኣካይዱ ዘሎ ኮይኑ፣ ነቶም ዘዘራረቦም ከምኡ ድማ ሽሞም ዝጠቐሶም ዝተሰጎጉ ድማ ንድሕነቶም ክብል ሽሞም ቀይሩ ኣብዚ ጽሑፍ ኣቕሪቦም ከም ዘሎ ገሊጹ ኣሎ። ስናይ ሽሙ ዝተቐየረ ኣብ ሱዳን ካብ ዝተወልዐ ኲናት ሃዲሙ መጀመርያ ናብ ገዳርፍ ከም ዝኣተወ እቲ ማዕከን ገሊጹ። ኲናት ቅድሚ ምጅማሩ ከም ስናይ ዝኣመሰሉ ብኣሽሓት ዝቑጸሩ ኤርትራውያን ኣብ ካርቱም ናብርኦም ንምምሕያሽ ለይትን ቀትርን ይሰርሑን ልክዕ ከም ደቂ ሃገር ብሰላም ይነብሩ ነይሮም። ይኹን እምበር ኣብታ ዓሰርታት ኣሽሓት ኤርትራውያን ዝነብሩላ ከተማ ካርቱም ውግእ ምስ ተወልዐ ኣሽሓት ሰባት ንግብጺ፣ ደቡብ ሱዳን፣ ኢትዮጵያን ካልእ ጎረባብቲ ሃገራትን ሃዲሞም እዮም። ሰናይ እውን ከም ሰቡ ነብሱ ንምድሓን ብመተማ ኣቢሉ ናብ ኣዲስ ኣበባ ኢትዮጵያ እዩ ኣትዩ። ናይ ቀረባ ዘመዱ ነዛ ማዕከን ከም ዝሓበረቶ ግን ንኣዲስ ኣበባ ምስ ኣተወ ድሕሪ ሰለስተ ሰሙን ብፖሊስ ስለ ዝተታሕዘ ንሳን ካልኦትን ካብ ቤት ማእሰርቲ ንኸፍትሕዎ ብዙሕ ጽዒሮም እዮም። ንሳ ኣብ ዘረባኣ፣ ንሕና ሰናይ ካብ ኲናት ሱዳን ሃዲሙ ዝመጸ ስደተኛ ኢልና ከነውጽኦ ብዝከኣለና ፈቲና ኢና። እንተኾነ ነቲ መግቢ ወሲዶም ጸኒሕና ክንሰዶ ኢና ኢሎም የፋንዉና ነይሮም ትብል። ዳሕራይ ግን ሃንደበት ብዘይተጸበይዎ መልክዕ ብኣውቶቡሳት ጽዒኖም ብመንገዲ ዓሰብ ናብ ኤርትራ ከም ዝሰደድዎምን ሰናይ ባዕሉ ደዊሉ ከም ዝነገሮም፣ ካብኡ ድማ ናብ ከተማ ባጽዕ፣ ዳሕራይ ናብ ኣስመራ ወሲዶም ኣብ ማይ ስርዋ ዝበሃል ቤት ማእሰርቲ ከም ዝዳጎንዎ ገሊጻ። ንሳ ኣብ ዘረባኣ ወሲኻ፣ ሰናይ ኣብ ሱዳን ን3 ዓመት ከርቲቱ፣ ኣብ ሱዳን ካብ ዘጋጠሞ ሓዊ ሃዲሙ ውሕስቲ ናብ ዝበላ ኢትዮጵያ ኣትዩ ከብቅዕ፣ ናብታ ሃዲሙ ዝወጸላ ሃገሩ ኤርትራ ብኣስገዳድ ክውሰድ ዘሕዝን እዩ። ሕጂ እውን ትካል ኣገልግሎት ጉዳይ ስደተኛታትን ተመለስትን ኢትዮጵያ ወረቐት ስለ ዘይህቡ፣ እቲ ሰብ ተሸቑሪሩ እዩ ዝነብር። ንዓና እውን መዓስ ከም ዝወስዱና ኣይፈለጥናን ክትብል እያ እዛ ዘመድ ሰናይ ነዛ ማዕከን ዝሓበረት። ካልእ ሓዋ ናብ ኤርትራ ዝተሰጎጋ ነዛ ማዕከን ቃላ ዝሃበት ጓል ኣንስተይቲ፣ ብሰንኪ እቲ ብ4 ሕዳር 2020 ኣብ ትግራይ ዝተወልዐ ኲናት ካብ መዓስከራት ስደተኛታት ሃዲሙ ናብ ኣዲስ ኣበባ ዝኣተወ ሓዋ ካብ ጎደና ተገፊፉ ንልዕሊ ሓደ ወርሒ ኣብ ኣዲስ ኣበባ ተኣሲሩ ድሕሪ ምጽናሕ ናብ ዓሰብ ኤርትራ ከም ዝተጠረዘ እያ ትገልጽ። ንሱ ኣብ እዋን ኲናት ትግራይ ካብቲ ንኤርትራውያን ስደተኛታት ዘጋጠሞም ቅትለትን ጭውያን ኣምሊጡ ከብቅዕ ናብታ ዝሃደመላ ሃገር ምምላሱ ንምሉእ ስድራ ቤት ኣሰንቢዱ ከም ዘሎ እያ ሓቢራ። ንሳ ኣብ ዘረባኣ፣ እዚ ወዲ ካብ ኲናት ትግራይ ሃዲሙ ብዙሕ መከራን ሕሰምን እዩ ርእዩ። ነብሱ ከድሕን ንኢትዮጵያ ዝኣተወ ክንሱ ብኣስገዳድ ንኤርትራ ክምለስ ፍትሓዊ ኣይኮነን እያ ትብል። ኣብዚ እዋን ሓዋ ኣብ ዓዲ ኣብዮቶ ተኣሲሩ ከም ዘሎን ኣብ ኤርትራ ዘለዉ ስድራ ቤት ክበጽሕዎ ፈቲኖም ከም ዘይሰለጦም እያ ሓቢራ። ብዛዕባ እዚ ጉዳይ ብዝምልከት ብወገን ኤርትራ ብዛዕባ እቶም ናብ ኤርትራ ተሰጒጎም ዝተመልሱ ዝኾነ ይኹን መግለጺ ኣይተዋህበን። ዩክሬን ኣንጻር ሰራዊት ሩስያ ኣብ እተካይዶ ዘላ ውግእ ክላስተር ቦምባታት ኣሜሪካ ትጥቀም ከም ዘላ ቤት ጽሕፈት ፕሬዚደንት ኣሜሪካ ኣረጋጊጹ። ወሃብ ቃል ሃገራዊ ድሕነት ጆን ኪርቢ ከም ዝገለጾ፣ እቶም ኣጽዋራት ኣብ ልዕሊ መስመራት ምክልኻል ሰራዊት ሩስያ ኣድማዒ ስራሕ ይሰርሑ ከም ዘለዉ ቀዳማይ ዳህሳስ የመልክት ኢሉ። ናብ ብዙሓት ተፈንጨልቲ ቦምባታት ዝብተኑ ክላስተር ቦምባታት ኣብ ልዕሊ ሲቪላውያን ብሰንኪ ዝፈጥርዎ ስግኣት ኣብ ከባቢ 100 ሃገራት ክልኩላት እዮም። ኣሜሪካ ግን ዓቕሚ ኣጽዋር ዩክሬን ንምሕያል ክላስተር ቦምባታት ክትቀርብ እያ ተሰማሚዓ። ዩክሬን ብወገና ብዝሒ ዘለዎም ሰራዊት ሩስያ ንምብታን ጥራይ ከም እትጥቀመሉ ቃል ኣትያ ኣላ። ነቶም ቦምባታት ብግቡእ ይጥቀሙሎም ኣለዉ ዝበለ ወሃቢ ቃል ኪርቢ፣ ድሮ ኣብ ልዕሊ ምክልኻልን ኣሰላልፋን ሰራዊት ሩስያ ጸቕጢ ይፈጥሩ ከም ዘለዉ ገሊጹ። ዩክሬን ኣብ ክረምቲ ኣብ ዝጀመረቶ ጸረ መጥቃዕቲ ኣጽዋር ትውድእ ከም ዘላ መጠንቀቕታ ድሕሪ ምሃባያ፣ ኣሜሪካ ክላስተር ቦምባታት ክትልእኽ ዝወሰነት። እቲ ጸረ መጥቃዕቲ ትጽቢት ካብ ዝተገብረሉ ንላዕሊ ዝሑልን ዋጋ ዝሓትትን ኮይኑ ኣሎ እዩ ዝበሃል። ፕሬዚደንት ባይደን ነቲ ውሳነ ኣዝዩ ከቢድ ክብል ክገልጾ እንከሎ፣ መሓዙታ ዝኾና ሃገራት ብሪጣንያ፣ ካናዳ፣ ኒውዚላንድን እስጳኛን ድማ ምጥቃም ናይቲ ኣጽዋር ተቓዊመን እየን። መብዛሕትኦም እቶም ዝተላእኹ ቦምባታት ቀልጢፎም ዘይፍንጀሩ ስለ ዝኾኑ፣ ንዓመታት ስግኣት ኮይኖም ክቕጽሉ ይኽእሉ እዮም እዩ ዝበሃል። እቶም ቦምባታት ሰፋሕቲ ከባቢታት ስለ ዝሽፍኑ፣ ኣብ ውሽጢ ድፋዓት ንዘለዉ ወተሃደራት ንምጥቃዕ ግን ውጽኢታውያን እዮም። ሩስያ ነቲ ወራር ካብ እትጅምር ኣትሒዙ፣ ነቲ ኣጽዋር ሰላማውያን ሰባት ኣብ ዝነብሩሉ ከባቢ ከይተረፈ ክትጥቀመሉ ጸኒሓ እያ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።